يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني. ሰላም ሰላም፣ ዝኸበርኩም ኣሓትን ኣሕዋትን ኤሪትራውያን፣ ደለይቲ ፍትሒ፣ ደለይቲ ሰላም፣ ደለይቲ ፍቕሪ፣ ደለይቲ ናጽነትን ሓርነትን፣ ኣሰላሙ ዓለይኩም ወራሕመቱላሂ። እምበኣርከስ፣ እዚ ሕጂ ኣምጺኡኒ ዘሎ እቲ ዝሓለፈ እዋናት ብዙሕ ኣብ ምድሪ ሓበሻ ዘይተነገረ ኮይኑ እምበር ዘይተገብረ የለን። ዝተገብረ ኩሉ እዩ። ብጀኖሳይድ ወይ ኢባዳ ወይ ህልቅነት ኢልና ክንውድኦ ዘይንኽእል ኢና። እቲ ኣምፅዮ ዘለኹ ታሪክ ሕጂ ኣብቲ ህዝቢ እስልምና ዝረኽቦ ዝነበረ ኣብ ናይ ሓበሻ ሃገር ቅድሚ ኣብዚ ናይ 1015 ስጋዕ 1700 ዝነበረ ኩሉ ብዙሓት ሰባት በዚ ሕጂ ናይ መጨረሽታ ዘሎ ሰለስተ ሃፀያታት ኢሉ ይዛርብ። ልክዕ እዩ። እዚ እዋን እዚ ዘለናዮ ስለ ዝኾነ ግድን ኮይኑ በቶም ዝሓለፉ ሰለስተ ሃፀያታት ኢና ንዛረብ። ግን ምልስ ኢልና ንድሕሪት ንርአይ። እቲ ዝፍጸም ነበረ ህልቅነት ወይ ኢባዳ ወይ እቲ ፍሉጥ ዝኾነ ቃል ብእንግሊዝ ጀኖሳይድ። እስላም ዓዲ ሓበሻ ነዊሕ እዋን መግፋዕቲ ዝረኸቡ ህዝቢ እዮም። ስጋዕ ሕጂ እውን ዘይተፈትሐ እዩ። ደሓን ንንዮ ከይከድኩ ኣብ ናይ 1500 ኣብ ናይ መበል ክፍሊ ዘመን 16 ክፍሊ ዘመን ክምለስ። እዚ ብ1506 ዝተወለደ ኢማም ኣሕመድ ወይ ከምቲ ንሶም ዝፅውዕዎ ግራኝ ዝብልዎ፣ ኣሕመድ ግራኝ ዝብልዎ፣ ኣብ 1516 ሃብቲ ትበሃል ቦታ ካብ ሃረር 32 ኪሎ ሜትር ውፅእ ኢላ ኣብኣ ተወለደ። ሕጂ ኣብዚ እዋን እዚ ካብቲ ንሱ ዝገበሮ ክዛረቡ ከለዉ ዳርጋ ናይ 500 ዓመት ዝሓለፈ ከም ናቱ ሽም ኩሉ ግዜ ህዝቢ ዘጥፍአ፣ ቤተክርስትያናት ዘንደደ፣ ገዳማት ዘጥፍአ ኩሉ ገይሮም እዮም ዘቕርብዎ። እቲ ግርም ዝብለካ ግን ንምንታይ እዩ ከምዚ ገይሩ ወይ ንምንታይ ኣብዚ በፂሑ ዝብል መልስን ሕቶን የብሉን። ኣሕመድ ኢብራሂም ኣልጋዚ ወዲ 27 ዓመት ምስ ኮነ፣ ወዲ 21 ዓመት ምስ ኮነ፣ ኣብ 1527 እቲ ግፍዕታት ዝግበር ዝነበረ ምስ ረኣየ፣ እቲ ግፍዒ እኳ ንክትዛረቦ እውን የስደምም እዩ። ግብሪ ከፊሎም፣ ኩሉ ከፊሎም፣ መስጊዶም ከይሰግዱ ወይ ከይሰርሑ ተኸልኪሎም፣ ሕሉፍ ሓሊፎም ስኒ ነተን ዝወለድወን ደቂ ኣንስትዮ ሓርዮም ከም ግብሪ ይኽፈላ ነበራ እተን ደቂ ኣንስትዮ። እቶም ነገስታት ድላዮም ነገስቲ መፅዩ ኣነ እዚኣ እየ ዝደሊ እንተ ኢሉ፣ እቶም ሃድየ ዝበሃሉ ቦታ ምዳና ዝነበሩ ህዝቢ ዝረኽብዎ ዝነበሩ ስቓይ፣ እቲ መሳጊዶምን ነብሶምን ከይጠፍኡ ንክብሉ ብደቂ ኣንስትዮ ግብሪ ከፊሎም ይሓልፉ ነበሩ። ጓሎም፣ እታ ተመረፀት ጓሎም ሓፂቦም ከፊኖም፣ ገኒዞም ማለት እዩ ብትግርኛ፣ ከፊኖም ከም ሓንቲ ምውቲ ገይሮም ኣብ ዓራት ኮፍ ኣቢሎም ነቲ ዝመፀ ንጉስ እንሃትለ ቀሪብና ኢሎም ጓሎም ይህቡ ነበሩ። ጓሎም ከም ዝሞተት ተወሲዳ ሰላተ ጂናዛ ከምቲ ዝግበር ሰላተ ጂናዛ ተሰጊድዋ ተከፊና ናብዞም ነገስታት እዚኦም ትኸይድ ዝነበረት። ስጋዕ ከምዚ ዝኣምሰለ ጭካነን ናይ ወዲ ሰብ ጭካነ ናይ ምርጋፅን በታ ምእመን ትኣምና ዘለኻ ብኣ ዝኾነ መቕፃዕቲ ትረኽቦ ካብ በዓል ዘደንግል ጀሚርካ ኣብቲ ዝርከብ ዝነበረ በዓል ሃፀይ ዘደንግል እዚ እዩ ነይሩ። እዚ ኢብራሂም ኣሕመድ ዝበልክዎ እዚ ወፅዓን ጭካነን ናይ ህዝቢ ምእመናውያን እስላም ምስ ረኣየ ናብዚ ቃልሲ ክቃለስ ብድድ ኢሉ ወፀ። እቲ ቃልሲ ናቱ በርቲዕዎም ክኽእልዎ ስለ ዘይከኣሉ ከዓ ስጋዕ ሃዲሙ ሃፀይ ዘደንግል ኣብ ገዳም ናይ ደብረ ዳሞ ኣብ ትግራይ ከም ዝሕባእ ኮይኑ ኣብኡ ተሓቢኡ ከሎ ከዓ ብ1540 ኣብኡ ይመውት፣ ኣብኡ ይቕበር። ወዱ ሃፀይ ገላዲዮስ ዝበሃል ምስ ኣዲኡ ኮይኑ ዝሕግዘና ክንፅዋዕ ኣለና ኢሎም ንፖርቱጋል ናይ ክርስትያን ምእመናውያን ኢና ኣስላም ኣብ ዝፈለኸለ ክብሉ ኣለዉ እሞ ንዑ ሓግዙና ዝብል ፃዋዒት ተገይሩ ብ1541 ፌብርዋሪ ከዓ ብክሪስቶፍስ ኮሎምቦስ ወዱ ንክሪስቶፍስ ኮሎምቦስ ዳጋማ ዝበሃል ደጋማ ወዲ ክርስቶፍ ኮሎምቦስ ኣብ ሃገር ሓበሻ ይወርድ። ንኢብራሂም ኣሕመድ ከጥፍእ ኢሉ ዝነቐለ ኣብ 1541 ብዙሓት ወተሃደራት ሒዙ ዝመፀ ካብ ፖርቱጋል ዘመናዊ ዝኾነ ወተሃደር ብቲ ግዜ እቲ ዘመናዊ ዝኾነ ብረት ሒዙ ወይ ጠመንጃታት በቲ እዋን እቲ ዝነበረ በቶም ብኻራ ብጉራዴ ብሴፍ ዝቃለሱ ዝነበሩ ወይ ብኩናት ምስኦም ይገጥም። ኣብዚ እዋን እዚ እውን ይማረኽ። ተማሪኹ በቲ ግቡእ ኣብ ወተሃደርነት ዝተማረኸ ኣይቅተልን እዩ። ግን እቲ ግፍዕታት ዝገብሮን ዘብሎን ዝነበረ ኣቢሎም ናብቲ ሃይማኖት እስልምና ኣትዩ ንኽመሓር ይሓትዎ። ብንዕቀት ተላዒሉ ኣብዚ ሃይማኖት እዚ ኣቱን እየ ኢሉ ጡፍ ኢሉ በቲ ናይ ሴፍ ናይ ኢብራሂም ኣሕመድ ከዓ ክሳዱ ይቁረፅ። እዚ ነገር እዚ ምስ ተገብረ እቲ ግፍዕታት ዝኸይድ ዝነበረ ብምሉኡ እንዳዝሓለ ይኸይድ እሞ እቶም ፖርቱጋል መፂኦም ዝነበሩ እውን ናቱ ምቁራፅ ምስ ረኣዩ እግረይ ኣውፅኒ ኢሎም ይሃድሙ። እቲ መጀመርታ ኩናት ክገጠም ከሎ ምስ ሃፀይ ደደንግል 216,000 ወተሃደር ሒዙ ምስ 12,000 ወተሃደር ናይ ኢብራሂም ኣሕመድ እዩ ነይሩ። 5,000 ስጋዕ 6,000 ናይ ኢብራሂም ኣሕመድ ወተሃደር ክቕተሉ እንከለዉ 12 ስጋዕ 13,000 ከዓ እቶም ጸላእቱ ዝነበሩ ይቕተሉ። ካብ 204 ስጋዕ 200 ገለን ዝግምገም፣ ሰለስተን ዝግምገም፣ ካብ 204 ስጋዕ 203 ዝግምገም ከዓ ህድማ ይሃድሙ። ካብኡ እዩ እዚ ሃፀይ እዚ ሃዲሙ ኣብ ደብረ ዳሞ ገዳም ተሓቢኡ ዝነበረ። እቲ ዘሕብኦ መንገዲ ነዊሕ እዩ ነይሩ። ኣበይ ኣሎ እናበለ ክደልዮ እብራሂም ኣሕመድ ሓደ ግዜ እውን ኣብቲ ዓዲ ንሱ ዘለዎ ኣካቢብዎ ኣትዩ እንከሎ ከይፈለጡ ክርስትያን መሲሎም ናይ ክርስትያን ክዳውንቲ ከምቲ ዝግባእ ተኸዲኖም ኣትዮም ነታ ዓዲ ካቢቦማ። ኣብታ ጎቦ ከሎ ካብቶም ናይ ሓደ ወተሃደር ናይ ኢብራሂም ኣሕመድ ዝነበረ ተጋግዩ ጫት ወሲዱ ስለ ዝነበረ ብዙሕ ብጌጋ መርቂኑ ወይ ከዓ ስኺሩ ብናይ ጫት ስለ ዝነበረ ነቲ ዘይድሊ ገይሩ ንሓንቲ ናይ ቤተክርስትያን ዝነበረት ምስ ኣንደደት ካልእ ምእመናውያን ምዃኑ ክርስትያን ከም ዘይኮኑ ምስ ፈለጠ ካብዚኣ እውን ካብ ኢዶም ይሃድም። እምበር እቲ ቀንዲ ተባሂሉ ዝነበረ ክማረኽ ክተሓዝ እዩ ዝእዝዝ ዝነበረ። እቲ ልክዕ ከዓ በቲ ውግእ እቲ እዋንስ ዝግበር ዝነበረ ነቲ ጸላኢኻ ማሪኽካ ኣብቲ ግቡእ እንድሕር ደየብጻሕካዮ ወይ ተሃዲሙ ወይ ኣብኡ ከሎ ተተቐቲሉ ዳርጋ ከምዚ ምስዓር ኣይኮነን። ዝኾነ ኮይኑ ነዊሕ እዋናት ክሃድኖ ወይ ደድሕሪኡ ክኸዶ እንከሎ ካብ መሕበኢኡ ከይቋረጸ ፈቐዶ ገዳማትን ፈቐዶ ጎቦን ክሕባእ ግዜኡ ኣሕለፈ። ሰበይቱ ሓደ ወዱ ኣብቲ እዋን እቲ ብ1538 ካብቶም ሓደ ወዱ ተማሪኹ ተታሒዙ ካብኡ ምስኣቶም ምስ በዓል ኢብራሂም ኣሕመድ ነበረ። ኣብቲ እዋን ናይ ቱርኪ ማለት ኩርዲ ፖርቱጋል ዝገጥሙሎም ዝነበሩ፣ ይቕሬታ፣ እቶም ሓገዝቲ ቱርኪ ዝመፁሉ እዋን ስለ ዝነበረ ምስቶም ቱርኪ ይምለስ፣ ሒዞሞ ይኸዱ። ተማሪኹ ምስ ቱርኪ ናብ ቦታ ንግብፂ ይኸይድ። ሓዉ ገላዲዎስ ምጀመረ ምስ ኣዲኡ ኮይኑ ካልኣይ ግዜ ፀዊዖም ንፖርቱጋል። ኣብዚኣ ኣብታ ናይ መጨረሽታ ወዲ 37 ዓመት ዝኾነሉ ኣብ 1541 ኢብራሂም ኢማም ኣሕመድ ይስዋእ። ካብዚ መስዋእታ ምስ ኮነ ስዕረት ናይቶም ዝቃለሱ ዝነበሩ ምስኡ ይኸውን። እዚ ስዕረት እዚ ልክዕ ጠጠው ከብሉ ስለ ዘይከኣሉ ሰበይቱ ንባዕላ ትንቀሳቐስ እሞ ካብቶም ኣሰብኡት ዝነበሩ ንኽምርዓዋ ይህቀኑ እሞ ኣብዚ እዋን እዚ ንገላዲዮስ ቀቲሉ ርእሱ ቆሪፁ ዘምፃለይ ዝምርዓወኒ እዩ ትብል። ኣብዚ እውን ሓደ ቆልዓ ናታ ነይሩ፣ መሓመድ ዝበሃል ወዲ ኢብራሂም ኣሕመድ ኢማም ተማሪኹ እውን ሒዞሞ ከይዶም ኣለዉ እቶም ፖርቱጋል። ግን ንፖርቱጋል ኣይወሰድዎን፣ ኣብ ኢቶም ጸላእቲ ነይሩ ማለት እዩ። ሕጂ እቲ ኣነ ዘምፅኦ ዘለኹ እዚ ታሪክ ክዛረብ ናይ ሽም ወይ ገለ ኢለ ከይኮንኩ፣ እቲ ግፍዕታት ዝሓልፍ ዝነበረ ኣብቲ ናይ ክርስትና እንዳበልካ ኣብ መንጎ እቲ እስልምና ሓደ ጆኖሳይድ ከይዕረፈ ነዊሕ ዓመታት ሓሊፉ እዩ። ገነ እውን ኣብቲ ስልጡን ዝኾነ ከምፁ ሓሲበ ዘለኹ ናይዞም ሰለስተ ሃፀያታት ኢለ ሓሲበ ዘለኹ። ስለዚ እቲ ነገር ከምዚ ክኸውን ከሎ እቲ ህዝቢ እስላም እንዳተጋፍዐ እንዳበለ ክኸይድ ከሎ ብዙሕ ሽግራት ስለ ዝነበረ ነዚ መፍትሒ ይድለዮ ነይሩ። ተመሊሰ ክመጻኩም እየ። يا درة الأوطان، حبك من الإيمان. غالي فداك الغالي، يا دم في شرياني، يا دم في شرياني. يا درة الأوطان، حبك من الإيمان. غالي فداك الغالي، يا دم في شرياني، يا دم في شرياني. ኣብዚ ተመሊሰ መጺኩም ዘለኹ ከምቲ ክገልጾ ጸናሕኩ ናይ ኣስማት እንዳጸዋዕኩ ወይ ናይ ሃይማኖት ከይኮነ እቲ ግፍዕታት ዝሓልፍ ዝነበረ እታ ቃል ጆኖሳይድ ትበሃል ኣበይ ከም ዝነበረት ልክዕ ክነግራ ደልየ። ክመጽእ እውን ኣብቲ ስልጡን ዝኾነ ሃገር ግዜ ኣብቲ ሕጂ ንዛረበሉ ዘለና። ምኽንያቱ ኣብቲ ታሪክ ኩሉ ግዜ ግራኝ፣ ግራኝ፣ ኣሕመድ ግራኝ ዝበሃል ዝገበሮ ግፍዕታት ገዳምን ቤተክርስትያንን ኣንዲዱ ንህዝቢ ከምዚ ገይሩ ይበሃል። ግን ካብ ምንታይ ተላዒሉ እዩ ከምዚ ገይሩ ዝበሃል የለን። ስጋ ሕሉፍ ሓሊፎም ስኒ ምኽኣል ስኢኖሞስ ፖርቱጋላ ጸዊዖም እዮም እዚ ኩሉ ቢሎም። ድሕሪ እቲ ውግእ ምስ ተወድኤ ናይ ደጋማ ምስ ሞተ ክሳዱ ምስ ተቖርጸ እቶም ምስኡ ዝነበሩ ዝድግፍዎ ቱርኪ ይኹን ወይ ካልኦት ዓይነት ናብ ሃገሮም ተመሊሶም እዮም። ምኽንያቱ ኣብዘይ ሃገሮም ኮፍ ኢሎም ንዝመት ኢሉ ይኮነን ጸዊዕዎም ነይሩ። እዚ ምስ ሰምዑ ፖርቱጋል ተሓቢኦም ጸኒሖም ተመሊሶም ነቲ ውግእ ከፊቶም እዮም። ኣብታ 1541 ወዲ 37 ዓመት ተሰዊኡ ዝበልክዎ ምስ ወዱ ገላድዮስን ምስ ሰበይቱን ኮይኖም ፖርቱጋል ዝቐተልዎ። ሕነ ምፍዳይ ከዓ ስለ ዝነበረ ስጋዕ ኩሎም ተኻቢቦም ቀቲሎሞ ከለዉ ክቆራርጾ እውን ፈተኑ። መጀመርታ ተወጊኡ ካብ ፈረሱ ምስ ወደቐ ፈሊጦሞ ኣለልዮሞ ብምልኦም ከቢቦም ሓይሎም ብምልኦም ናብኡ ነበረ። ንዑ እንተቐተልና ስኒ እቲ ናቱ ሰራዊት ወይ ፋሕ ክብል እዩ ወይ ክሃድም እዩ። ልክዕ እቲ እዋን እቲ ነበረኻ ከምኡ እዩ። እቲ መራሒ ተቐቲሉ እንተሰሚዕካ ብምሉእ እቲ ሰብ ፋሕ ዝብል ነይሩ። ቀጺሉ እዚ ነገር እዚ ምስ ኮነ ንሱ ባዕሉ ገላድዮስ መፂኡ ከዓ ብዙሕ ጭኳነ ክፈጥር ምስ ጀመረ ሰበይቲ ኢብራሂም ኣሕመድ ኣልጋዚ ወይ ግራኝ ዝብልዎ ኣሕመድ ግራኝ እንዳበለ ዝፅዋዕ። እቲ ኣሕመድ ግራኝ ማለት ስኒ ናይ ፀጋም ኢዱ፣ ፀጋማ ብኢዱ ስለ ዝጥቀም ዝነበረ ግራኝ ኢሎሞ፣ ግራይ ማለት እዩ። ወይ ከዓ ከምዚ ኣባ ግራይ ንብሎ ንሕና ኣብ ትግርኛ ኣባ ግራይ፣ እሳቶም ግን በቲ ኣምሓርኛ ግራኝ ይብልዎ ነይሮም። ሰበይቱ ነዚ ነገር እዚ ክትብል ከላ ንገላዲዎስ ቆሪፁ ዘምፃለይ ክሳዱ ንዑ እየ ዝምርዓዎ ኢላ ኑር እብን ሙጃሂዲን ዝበሃል ሓደ መንእሰይ ከም ስርዓት ኣብቲ ናይ ውግእ ጦርነትን ገለን ተኻፊሉ ነዊሕ ሓይሊ ስለ ዝነበሩ ሓይሉን ብርቱዕን ስለ ዝነበረ ምስ ገላዲዎስ ገጢሙ እውን ክሳዱ ቆሪፁ ኣምፅኣሉ። ናይ ገላዲዎስ ወዱ ንሃፀይ ዘደንግል ኣብኡ እያ ንዑ ትምርዓዎ። እቲ ናይ መሓመድ ወዲ ኣሕመድ ኢብራሂም ኣልጋዚ ምስቲ ተኣሲሩ ዝነበረ ወዲ ሓዉ ንገላዲዎስ ብስምምዕ ንለውጢ ክላወጡ ምእንቲ እቲ ኣብ መጨረሽታ ተማሪኹ ዝነበረ ናይ ሃፀይ ዘደንግል ክልተ ወዳት እዮም ነይሮሞ። ምስቲ ወዲ ኢብራሂም ኣሕመድ ኣልጋዚ መሓመድ ናይ ለውጢ ኮይኑ ተላዊጦም ኣብ መጨረሽትኡ ንሱ ከም ኣቦ ክኸውን ብዙሕ ታዕሊምን ብዙሕ ፍልጠትን ወሰደ። እሱ መሓመድ ኢብራሂም ኣሕመድ ኣልጋዚ፣ ኢማም ኣልጋዚ። ኣብ መጨረሽትኡ ግን ኣብቲ ውግእ ብዙሕ ከይገጠመ ከሎ ብሕማም ኣብ ካይሮ ግብፂ ተሰውእ ሞተ። ንሕና ኣብዚ ከምዚ ክንብል ከለና እቲ ዝኸይድ ዝነበረ ግፍዒ፣ እዚ ክንብሎ ዘይንኽእል ግፍዒ፣ ዕረፍቲ ዘይብሉ ውግእ፣ ብጀካ በዚ ብሃይማኖታት ውግእ ጌርካ ኣስላምን ክርስትያንን እንዳበለ ስጋዕ እቶም ኣብ መጨረሽታ ሕጂ ከምጾም ሓሲበ ዘለኹ ሰለስተ ሃፀያታት ክንኣቱ ኢና። እቲ ግን ቀንዲ ሕጂ ኣምፂኒ ዘሎ ነቲ ታሪኽ ለዊጥካ ብናትካ ብምፅሓፍ ንሓደ ደይ ገበነኛ ገበነኛ ጌርካ ምቕራብ፣ ነቲ ህዝቢ ብዙሕ ግፍዒ ዝረኸበ ዝሃለቐ ከም ሃሊቑን ጠፊኡን ኢልካ ካብ ምዝራብ ተሓሊቕካ ከም በዓል ኣሕመድ ግራኝ ናይ ኣቦታቶም ክወስዱ እምበር ናይ መን ከይወስዱ እናበልካ ነቲ ካልእ ሃይማኖት ምንኣስን ምንቋትን ጌጋ ምዃኑ ብታሪኽ ንምሃር። እቲ ሓደ ነቲ ሓደ ቀቲሉ ዘምጾ ነገር ወላ ሓንቲ የብሉ። ግን ብታሪኽ ዘይመሃር ህዝቢ ስለ ዝኾነ ነዚ ሕጂ ብዚ ስልጡን ግዜ መፂኡ ዘሎ እውን ቀስ ኢለ ኣብቲ ዝመፅእ ዘሎ ክነግር እየ እቲ ታሪኹ፣ እቲ ልክዕ ዘሎ ታሪኹ። እዚ ታሪኽ እዚ ታሪኽ ፅንፅዋይ ናተይ ኣይኮነን። ዝተፅሓፈ ፅሑፋት ካብ በዓል ኢስላም ኢን ኢትዮጵያ ዝብል፣ ካብ በዓል እዞም እንግሊዛውያን በዓል ተሪንገን ዝበሃሉ ፍሉጣት፣ ከምኡ እውን ብኣሕመዲን ጀበል እቲ ፅሑፍ ዝፅሕፍን ዝምህርን ዝኾነ ዝኾነ መፅሓፍቲ ዘሎ ደኣ እምበር ኢስላም ኢን ኢትዮጵያ ዝብል ተደይኮነ ብኻልእ ብናተይ ፅንፅዋይ ወይ ናተይ ኣምፅኤ ታሪክ ዝዛረብ ዘለኹ ኣይኮንኩን። ነዚ ኢማም ኢብራሂም ኣሕመድ ኢማም ኣልጋዚ ዝበሃል ኩሉ ግዜ ብሕማቕ ሽም ምፅዋዕ፣ እቲ ሳጓ እኳ ትቕቡል እዩ፣ ግራኝ ስለ ዝኾነ፣ ፀጋመኛ ወይ ባግራይ ስለ ዝኾነስ ግራኝ ኢልካ ትፅውዕ። ግን ናይ 500 ዓመት ካብ ዝመውት 1541፣ 43። ስለዚ ብውሕድ ምዚ ሕጂ ዘለና እንተቆፂርናዮ 180፣ ማለት 480 ስጋዕ 500 ዝጋማገም 78፣ 478 ምዚ ሕጂ እዋን ዝዛረቦ ዘለኹ ዝገበረ ታሪክ ኣምፂኻ ምዚ ትማሊ ሕጂ ዝግበር ዘሎን ገና ዝቕፅል ዘሎን ንኽትዛረብ ብጣዕሚ ዘሕዝን እዩ። እዚ ታሪክ እዚ መጀመርታ ምልስ ኢልና መን እዩ ኢብራሂም ጋዚ? ብዙሓት ሰባት እውን ንዕኡ ካብ ደይ ወዲታ ሃገር ካብ ካልእ ሰጊሩ ዝመፀ ገይሮም እዮም ዝቕርብዎ። ኣይኮነን፣ ወዲ ሃረር እዩ። ኣብቲ እዋን እቲ ከዓ ስጋዕ ኣብቲ ቦታ ተኸይዶም ይቐትሉን የጥፍኡን ስለ ዝነበሩ፣ ወላ ወዲ ካልእ ዓዲ ይኹን ኣብቲ መፂኦም ዝቐተሉኻ ናቱ ሕነ ክኸዲ ትምለስ ኢኻ። እቲ ሃይማኖቶም ንኸይገብሩ ተኸልኪሎምስ ሕሉፍ ሓሊፎም ግብሪ ሰብ ይኸፍሉ ነይሮም። ግብሪ ሰብ ይኸፈል ነይሩ። ዘዝሓረይወን ደቂ ኣንስትዮ ተሓፂበን ከፈን ተገይርወን ከም ጅናዛ ዝኸዳ ዝቕበራ ዘለዋ መሲለን ኣብ ዓራት ኮፍ ኣቢሎም ነቶም ነገስታት ይህብዎን ነይሩ። ነዚ ክሰምዕ ከለኻ ስኒ ካብ ባርነት ንላዕሊ እንታይ ኢኻ እሞ ክትብል? ነዚ መሰሉ ዘይከላኸል ሰብ እሞ ደኣ እንታይ ደኣ እዩ? ስለዚ ኢብራሂም ኣሕመድ ኢማም ኣልጋዚ ሓደ ካብቶም ነዚ ዝግበር ዝነበረ ግፍዒ ዓገብ ዝበለ ደኣ እምበር ቤተክርስትያናት ከንድድ ወይ ገዳማት ከጥፍእ ወይ ፈለስትን ከጥፍእን ኣይኮነን መፅዩ። ሕሉፍ ሓሊፎም እቲ ታሪክ እንታይ ይብልዎ? ከምቲ ዝበሃል ብኣቶም ብዙሕ እኳ ኣብ ዓድና እውን ተለሚዱ ነይሩ እዩ እዚ ዘረባ እዚ። ደይ ክርስትያን ኮይኑ ብኡ ሓያል ኮይኑ ኢሎሞ። ክርስትያን ኮይኑ ብኡ ደኣ እንታይ ኮይኑ እስላማይ ኮይኑ ደኣ? ካብቶም ገዳምስ ዝነበረስ ኣዲኡስ ካብኡ እያ ወሊዳቶም ኢሎም ሽሙ ንኽፍኡ። ልክዕ እዩ። ከምቲ ንዓድና ዝበሃል ኩሉ ግዜ ናይዚ ዝኾነ ጅግና ንዓኻ ደብሉኻ እስላማየ እንዳበሉ ዘብልዎ፣ ከምዚ ናይ በዓል ሰይድ፣ ሰይድ፣ ሰይድ ወደቦይ ሕማየ፣ ንዓኻ ደብሉኻ እስላማየ፣ ንጉስ ዓዲ ገዳ ሕያዋየ እንዳበልካ እቲ ዝግበር ዝነበረ ስኒ ኣስላማይ ኮይኑ ስኒ ሓያል ወይ ነብሱ ዝከላኸል የለን። እንታይ ደኣ ኣስላማይ ኮይኑ ክንብርከኽን ክደንንን ኣሎ። ንእብራሂም ኢማም ጋዚ ኸዓ ቀደም ደየብኡ ክርስትያናይ ኮይኑ እዩ ካብቶም ፈለስቲ ወይ ገዳማት ዝነበሩ ካብኦም ዝደቆለቶ እያ እታ ኣዲኡ ይብልዎ ነይሮም። ዋ፣ እሞ ገዳም ክርስትያን ኮይኑ ስኒ ናብቲ ኣንጻር ክርስትያን ዝኸውን ደኣ እንታይ ኮይኑ? ተኾነ ኢብራሂም ኢማም ኣልጋዚ ከምቲ ዝብሎ ዝነበረ ኣንጻር ሃይማኖት ከይኮነ ኣንጻር ቶም ግፍዐኛታት ግፍዒ ዝገብሩ ዝነበሩ፣ ሰብ ብጠጠው ዘንድዱን ዝሓርዱን ዝነበሩ፣ ንሓንቲ ጓል ኣንስተይቲ ከም ግብሪ ዝወስዱን ሓርዮም ካብቶም ስድራ ዝፈልዩ ዝነበሩ ስለ ዝኾነ ዳይ ነዚ ቃልሲ እዚ መፂኡ ደኣ እምበር ንክርስትያን ወይ ገዳማት ወይ ቤተክርስትያን ከንድድን ከጥፍእን ኣይኮነን መፂኡ። መን እዩ ጀማሪ ኢልና እሞ ንሕተት። እቲ ዝገበረ ከም በዓል ሕሉፍ ሓሊፎም ምኽኣል ስኢኖም ሲኒ ሰበይቱ ንዘደንግል ንፖርቱጋል መፅያ ንሓግዝኒ ክትብል ብፖርቱጋል ሒዛ ከዓ ሰብ ከተጥፍእ እዚስ ጌጋ ዶ ኣይኮነን? እዚ ምስ መፀ ኢኻ እቶም ቱርኪ ኣብቲ ቀረባ ዝነበሩ ግብፂ ተፀዊዖም። ኣብ ኣፍሪቃ እዮም ነይሮም እቶም ቱርኪ። እቶም ፖርቱጋል ግን ገና ሽዑ ፖርቱጋል እዮም ነይሮም ተፀዊዖም። ስለዚ ዝኸበርኩም ኣሕዋትን ኣሓትን ኤሪትራውያን ደለይቲ ፍትሒ፣ ደለይቲ ሓርነትን ናጽነትን፣ ንሕና ተመሊስና ከምዚ ንኹን ኣይኮንና ንብል ዘለና። ዝሓለፈ ታሪኽ ፈሊጥና፣ ታሪኽ ናይ ህዝቢ ኤሪትራ ወይ ታሪኽ ናይዚ ህዝቢ ጎረባብቲ ዝቕመጥ ዘሎ ንሰላምን ንፍትሕን እዩ። እዚ ሕጂ ንሰምዖ ዘለና በብዓይነቱ ናይ ሃይማኖት ጽልእን ናይ እስልምና እንዳበልካ ንበይኑ ዓይነት ጌርካ ምርኣይ፣ እቲ ሃይማኖት ተኸባቢሩ ተራዳዲኡ፣ ኢሂን ምሂን ኢሉ መን እዩ ጸላኢኡ፣ መን እዩ ዝውጽዖን ዘብሎን ዘሎ ክንዲ ዝርኢ፣ እዚ ዓይነት እዚ ኸኣ ኮይኑ ኣብቲ ዝመጽእ ዘሎ ክቕጽሎ እንከለኹ ብዛዕባ እዚ ሕጂ ሓድሽ ዘሎ ዝተገብረ እውን ብጠቕላልኡ ክዛረብ እየ። እቲ ግን ቀንዲ ናይ ኢብራሂም ኢማም ደምጻኒ ግን ናብቶም ሰለስተ ሃጸይ ኢለ ኣምጺአዮም ዘለኹ ቅድሚ ምእታወይ ናቱ ዝተገብረ ግፍዕታት እሞ ንሱ ናይ 478 ዝሓለፈ ታሪኽ እንከሎ ገና ሕጂ ዝግበርን ዝቕጽልን ዘሎ እቲ ሰብ ከምጽኦ ከሎ ከኣ እቲ ታሪኽ ገና እቲ ታሪኽ ኢትዮጵያ ኣሕመድ ግራኝ ከምዚ ገይሩ፣ ኣሕመድ ግራኝ ከምዚ ገይሩ፣ ኣሕመድ ግራኝ ከምዚ ገይሩ እናበልካ እቶም ሕጂ ክጽውዖም ደልየ ዘለኹ ስማቶም ከይተጸውዑ ገበርቲ ከይኮኑሲ ሽማቶም ላዕሊ ጌርካ ሓወልቲ ክትተኽለሎም ሽሞም እንዳጸዋዕካ ነቲ ካልእ ከተነኣእሶን ከም ሓደ ቀታልን ኣጥፋእን ኣንዳድን ኣሕራሪ ቤተክርስትያንን ቀተልቲ ፈለስትን ቀሽሽትን ጌርካ ክተቕርቦ ከለኻ እሶም ከ እንታይ ይገብሩ ነይሮም? ንምንታይ ከ ኣብዚ በጺሑ? ንምንታይ ከምዚ ጌርና ከ ጌጋና ዘይንእርም? እቲ ነገርስ ብመን ተጀሚሩ? ብኸመይ ይጠፍእ ነይሩ ህዝቢ? እቲ ሃይማኖት እኳ ክልቲኡ ብባዕዳዊ ዝመጸ እዩ። እቲ እስልምና ክንብሎ ከለና ቅልል ኢሉ ድንጉ ኢሉ ዝመጸ፣ እቲ እስልምና ክርስትና እውን ካብ ደርዕ ካብ ደቂ ሱርያ ዝመጸ ኣብ ኣኽሱም ዝኣተወ እዩ። ስለዚ ከመይ ኢሉ እቲ ሃይማኖት ከም ዝኣተወ ክገልጾ እንከለኹ ብዓረብ ኢልካ ወይ ናይ እስልምና ክጽዋዕ ከሎ ብዓረብ እውን ካብ ደርዕ ሱርያ ደቂ ሱርያ ቆንጣንጢኖስ ፈንጣንጢኖስ ዝበሃሉ ናብ ኣኽሱም ዝኣተዎም። ኸበርኩም ኣሓትን ኣሕዋትን፣ ዝኸበርክን ኣሓትን ኣሕዋትን ኩልኹም ኤሪትራውያን ደለይቲ ፍትሒ፣ ደለይቲ ሰላም፣ ደለይቲ ፍቕሪ ናጽነትን ኣብዚ እዛ ናይ ሎም መዓልቲ ኣርእስተይ ኣብዚኣ ይውዳእ። የቐንየለይ። يا درة الأوطان، حبك من الإيمان، غالي فداك الغالي، يا دم في شرياني. يا درة الأوطان، حبك من الإيمان، غالي فداك الغالي، يا دم في شرياني، يا دم في شرياني.